ብምሉእ እቲ ሰባት ክህቡኻ ትደልዮ ነገር መጀመርያ ንስኻ ንነብስኻ ሃባ። ሰባት ክንእዱኻ ድሕር ደሊኻ መጀመርያ ንነብስኻ ንኣዳ። ሰባት ከመስግኑኻ ድሕር ደሊኻ መጀመርያ ንስኻ ንነብስኻ ኣመስግና። ሰባት ክኣምኑኻ እንድሕር ደሊኻ መጀመርያ ንነብስኻ እመና። ሰባት ክሰምዑኻ ድሕር ደሊኻ መጀመርያ ንነብስኻ ስምዓያ። ብምሉኡ እቲ ሰባት ክህቡኻ ትደልዮ ነገር መጀመርያ ንስኻ ንነብስኻ ሃባ። እቲ ባዕልኻ ንነብስኻ ዘይሃብካያ ነገር ካልኦት ሰባት ክህቡኻ ኣይትጸበ። ኣብ ህይወት እቲ ብሉጽ ዝበሃል ብምሉኡ ነገራት ዋጋ ይሓትት እዩ። ድሕር ኣብ ህይወትካ ብሉጽ ነገር ትጽበ ኣለኻ ወይ ከዓ ዓቢ ነገር ትጽበ ኣለኻ፣ ክትሰርሓሉ ኣለካ፣ ክትጽዕረሉ ኣለካ፣ ዋጋ ክትከፍለሉ ኣለካ። ልክዕ ከም ጀርዲን ሕሰቦ። ናብ ጀርዲን ድሕር ኣለካ፣ እታ ጀርዲንካ ክትለምዕ ድሕር ትደልያ ኮንካ፣ ክትዘርኣ ኣለካ፣ ክትኩስኩሳ ኣለካ፣ ማይ ከተስትያ ኣለካ፣ ክትጽዕረላ ኣለካ፣ ግዜ ከዓ ክትጽበያ ኣለካ። ጀርዲንካ እሾኽ ንኸተብቁል ግን ወላ ሓንቲ ክትገብር ኣየድልየካን። ስኢልካ ምርኣይ ጥራይ እኹል እዩ። ውላድካ ብሉጽ ውላድ ኮይኑ ክዓቢ፣ ስነ ስርዓት ዘለዎ፣ ከምቲ ንስኻ ትደልዮ ዓይነት ውላድ ኮይኑ ክዓቢ፣ ክትሰርሓሉ ኣለካ፣ ክትጽዕረሉ ኣለካ፣ ክትምህሮ ኣለካ፣ ክትከታተሎ ኣለካ። ውላድካ ስዲ ኮይኑ ክዓቢ ግን ወላ ሓንቲ ክትገብር ኣየድልየካን። ስኢልካ ምርኣይ ጥራይ እኹል እዩ። ሕጂ ኣብዚ ኢና ክንጥንቀቕ ዘለና። ኣእምሮና ከዓ ልክዕ ከም ጀርዲን እዩ። ድሕሪ ኣተሓሳስባና ብሉጽ ክኸውን፣ ህይወትና ክቕየር ድሕሪ ደሊና፣ መጀመርያ ኣእምሮና እዩ ወሳኒ ነገር። ኣእምሮና ከዓ እንታይ ከም ንምግቦ ክንፈልጥ ኣለና። ልክዕ ከም ጀርዲን ስቕ ኢልና እንድሕር ርኢናዮ፣ ኔጌቲቭ ሓሳባት እዩ ከብቁል ዝጅምር። ተንኮል፣ ሕማቕ ነገራት፣ ኔጌቲቭ ዝበሃል ብምሉእ ክገብር ይጅምር። ስለዚ ኣእምሮና ከነንብብ ኣለና። እንታይ ከም ንገብር ክንፈልጥ ኣለና። ካብ መን ከም ንሰምዕ ንፈልጥ ኣለና። ሶሻል ሚድያ ኣቲና እንታይ ኢና ንሰምዕ፣ ንመን ኢና ንከታተል ክንፈልጥ ክንክእል ኣለና። መጽሓፍቲ ከነንብብ ኣለና። እቲ ንሪኦን ንሰምዖን ናብ ኣእምሮና ብእዝንና እዩ ዝኣቱ፣ ብዓይንና እዩ ዝኣቱ። ስለቲ ንሪኦን ንሰምዖን ብጣዕሚ ክንጥንቀቕ ኣለና። ኣእምሮና ብሉጽ ክኸውን፣ ህይወትና ብሉጽ ምእንቲ ክኸውን ክንጽዕረሉ፣ ክንሰርሓሉ፣ ክንለፍዓሉ ኣለና። ብዙሓት ሰባት እቶም ኣብ ህይወት ዝረኽብዎ ዘለዉ ውጽኢት ብኡ ሕጉሳት ኣይኮኑን። That's why እዮም ከዓ ክቕይርዎ ዝደልዩ። እንተኾነ ግን ክቕይርዎ ኣይክእሉን እዮም። ተደጋጋሚ ሓደ ዓይነት ውጽኢት እዮም ዝረኽቡ። እቲ ምኽንያት እዚ እዩ። ምኽንያቱ ብዛዕባ እቲ ሕጂ ዝረኽብዎ ዘለዉ ውጽኢት ስለ ዝሓስቡ፣ እቲ ሓሳባቶም ብዛዕባ እቲ ዝረኽብዎ ዘለዉ ሕጂ ዘየሕጉሶም ውጽኢት ስለ ዝኾነ፣ እቲ ሓሳባቶም ከዓ እምነቶም ክቆጻጸሮ ናይ ግድን እዩ። እቲ እምነቶም ከዓ ስምዒቶም ይቆጻጸሮ፣ ስምዒቶም ከዓ ተግባራቶም ይቆጻጸሮ። እቲ ተግባራቶም ከዓ እቲ ቅድሚ ሕጂ ዝረኽብዎ ዝነበሩ ውጽኢት መሊሱ ይህቦም ማለት እዩ። ክግበር ዘለዎ ከምዚ፣ መጀመርያ ኣተሓሳስባና ኢና ክንቅይር ዘለና። ብዛዕባ እቲ ሕጂ ንረኽቦ ዘለና ውጽኢት ዘይኮነስ፣ ብዛዕባ እቲ ክንረኽቦ ንደሊ ውጽኢት ኢና ክንሓስብ ዘለና። እዚ ሕጂ ንረኽቦ ዘለና ንረሳዓዮ። ኩሉ ነገር ተዝማላኣልና፣ ኩሉ ነገር ክግበረልኩም እዩ ተንበሃል፣ እንታይ ዓይነት ውጽኢት ኢና ኣብ ህይወትና ንደሊ? ብዛዕባኡ ንሕሰብ። ሽዑ ብዛዕባኡ ደጋጊምና ምስ ሓሰብና፣ እቲ ሓሳባትና ነቲ እምነትና ክቕይሮ እዩ። ክንገብሮ ንኽእል ኢና ክንብል ክንጅምር ኢና። እቲ እምነትና ከዓ ስምዒትና ክቕይሮ እዩ። ስምዒትና ከዓ ተግባራትና ክቕይሮ እዩ። ተግባራትና ከዓ ውጽኢትና ክቕይሮ እዩ። ነዚኣ ተረድእ ትኽእል ሓጻር ኣብነት ክህበኩም እየ። ንኣብነት ብሽክለታ ክትለማመዱ ደሊኹም። ኣብ መገዲ ሓደ ሰብ ብሽክለታ ክለማመድ ትርእይዎ እሞ ወዲቑ ኢዱ ተሰይሩ መጻኩም። ሽዑ ንዓኹም ምጽእ ኢሉ፣ "ቦቦ፣ ብሽክለታ ከባድ እያ፣ ድሕሪ ሕጂ ብሽክለታ ዝበሃል ከይትትንክፉ። ብሽክለታ ደኣ እሞ ንዓይ ትሪኣ ኣለኻ ኢደይ ሰይራትኒ" ትብለኩም። ሓሳባትኩም ተቐይሩ ኣሎ። ብሽክለታ ከባድ ሕማቕ ምዃና ኢኹም ትሓስቡ። እዚ ሓሳባት እዚ ኸዓ እምነትኩም ክቕይሮ እዩ። ምኽንያቱ ብሽክለታ ሕማቕ ምዃና ክትኣምኑ ክትጅምሩ ኢኹም። እዚ እምነት እዚ ኸዓ ስምዒትኩም ክቕይሮ እዩ፣ which is ፍርሒ ክሕዘኩም እዩ። እቲ ስምዒት ናትኩም ከዓ ተግባራትኩም ክቕይሮ እዩ። ምኽንያቱ ካብ ምልምማድ ክትፈርሑ ኢኹም፣ ኢድኩም ክትቁጠቡ ኢኹም፣ ገዛኹም ክትከዱ ኢኹም። እቲ ውጽኢትኩም ከዓ ብሽክለታ ዘይክእል ሰብ ገይሩኩም ኣሎ ማለት እዩ። ኣጋጣሚ ድሕሪ ሰሙን ወይ ድሕሪ ክልተ ሰሙን እዚ ሰብ እዚ ብሽክለታ ዘዊሩ ክኸይድ ክትረኽብዎ ኢኹም። እዚ ሰብ እዚ፣ "ዋ፣ እንታይ ደኣ ብሽክለታ ተለማሚድካ ዲኻ?" ምስ በልኩም፣ "እወ፣ መጀመርያ ደይ ስኢለ ፈሪሐ እምበር ብሽክለታ ደኣ ቀላል እንድያ" ክብለኩም እዩ። "ኣነ ዋላ ባዕለይ ከማን ክምህረካ ክእል እየ፣ ጸገም የለን" ክብለኩም እዩ። ሓሳባትኩም ተቐይሩ፣ ብሽክለታ ቀላል ምዃና ክትሓስቡ ጀሚርኩም። እዛ ሓሳባት እዚ እምነትኩም ክቕይሮ እዩ። ምኽንያቱ ክትለማመዱ ክትክእልዋ ከም ትኽእሉ ቀላል ምዃና ክትኣምኑ ክትጅምሩ ኢኹም። እዚ እምነት እዚ ኸዓ ስምዒትኩም ክቕይሮ እዩ። ምኽንያቱ እቲ ፍርሒ ጠፊኡ ኣሎ ማለት እዩ። እቲ እምነትኩም ምስ ተቐየረ ከዓ ብሽክለታ ክትለማመዱ ክትጅምሩ ኢኹም። ሽዑ ክትለማመዱ ምስ ጀመርኩም ከዓ ብሽክለታ ትኽእሉ ሰባት ክትኮኑ ኢኹም፣ which is ውጽኢትኩም ተቐይሩ ኣሎ። ስለዚ እቲ ዋና ትኩረት ክንገብሮ ዘለና ብዛዕባ ኣብቲ ሕጂ ንረኽቦ ዘለና ውጽኢት ዘይኮና ክንሓስብ ዘለና፣ ብዛዕባ እቲ ክንረኽቦ ንደሊ ውጽኢት ኢና ክንሓስብ ዘለና። እዚ ሕጂ ንረኽቦ ዘለና ንዓና ክገልጸና ኣይክእልን እዩ። ምክንያቱ ሰባት ኢና፣ ክንዓቢ፣ ክንመሃር፣ ክንፈልጥ፣ ንቕድሚት ክንስጉም ንኽእል ኢና። እቲ ሕጂ ንረኽቦ ዘለና ውጽኢት ንረሳዓዮ እሞ እቲ ኣብ ህይወት ክንረኽቦ ንደሊ ብዛዕባኡ ንሕሰብ። እሱ እቲ ሓሳባትና እንድሕር ተቐይሩ፣ እቲ ውጽኢትና ክቕየር ናይ ግድን እዩ። ምክንያቱ ከምቲ ኣቐዲመ ዝነገርኩኹም ሓሳባትና ተተቐይሩ፣ ሓሳባትና እዩ ስምዒትና፣ እምነትና ዝቆጻጸሮ። እምነትና ከዓ ስምዒትና ይቆጻጸሮ፣ ስምዒትና ከዓ ተግባራትና ይቆጻጸሮ፣ ተግባራትና ከዓ ውጽኢትና ይቆጻጸሮ። ውጽኢትና ተተቐይሩ ከዓ ህይወትና ተቐይሩ ኣሎ ማለት እዩ። ኣብ ህይወትና ካብቲ ኣገዳሲ ንብሎ ሓደ ምስ ሰባት ዘለና ርክብ ጽቡቕ ክኸውን ምኽኣል እዩ። ነዚ ክሕግዘና ዝኽእል ሎማዓንቲ ናይ ሰባት ፐርሰናሊቲ ከመይ ጌርና ክንርዳእ ንኽእል ክነግረኩም እየ። ኣርባዕተ ናይ ሰባት ፐርሰናሊቲ ኣለዉ። ገሊኦም ብዕንቂ ዝጽውዕዎ ኣለዉ፣ ሩቢ፣ ሳፋየር እንዳበሉ ዝጽውዕዎ ኣለዉ። ኣነ ግን ብሕብሪ ክነግረኩም እየ። ብጫ፣ ሰማያዊ፣ ቀጠልያ፣ ከምኡ ከዓ ቀይሕ ዝበሃሉ ኣርባዕተ ናይ ሰባት ፐርሰናሊቲ ኣለዉ። እዞም ፐርሰናሊቲ እዚ ኣትሊስት ብመጠኑ እንድሕር ተረዲእናዮም ሰባት ገና ክዛረቡ ክንሪኦም ከለና እንታይ ዓይነት ፐርሰናሊቲ ከም ዘለዎም ተረዲእና ኮሚኒኬት ንክንገብር ከዓ ኣየፀግመናን እዩ። ኦኬ፣ ቀዳመይቲ ቀይሕ ፐርሰናሊቲ ዘለዎም። እዞም ቀይሕ ፐርሰናሊቲ ዘለዎም ዓይነት ሰባት ሞር ናይ ሊደር ባህሪ ዘለዎም እዮም። ሪስክ ኣይፈርሑን እዮም። ብጣዕሚ ዲሳይድ ክገብሩ ከዓ ኣይሽገሩን እዮም። እዞም ከምዚኦም ዓይነት ሰባት መብዛሕትኡ ግዜ ናይ ሊደር ባህሪ እዩ ዘለዎም። ቅልጥፍ ቅልጥፍ ኢሎም ነገራት ብሓፂር ግዜ ቀልጢፉ ክግበር እዮም ዝደልይዎ። እቲ ካልኣይ ሰማያዊ ፐርሰናሊቲ ዘለዎም እንድሕር ርኢናዮም ህድእ ኢሎም ዝኸዱ እዮም። ንሰባት ምሕጋዝ ሞር ዘሐጉሶም ብጣዕሚ ከዓ ደስ ዘብሎምን ዓይነት ሰባት እዮም። እዚኦም ከምዚ ዓይነት ሰባት ምስ ሰባት ክዘራረቡ ከለዉ ናይ ሰባት ስምዒት ብጣዕሚ ብጣዕሚ እዮም ዝጥንቀቑ። ከምዚ ተኢሉ እየ ከምዚ ከይስምዖ፣ ከምዚ ተኢሉ እየስ ከምዚ ዶ ይመስሎ ይኸውን እንዳበሉ እዮም ዝዛረቡ፣ ብጣዕሚ ተጠንቂቖም ማለት እዩ። ቀጠልያ ፐርሰናሊቲ ዘለዎም ከዓ ሞር ፎከስድ፣ ሕጊ ስርዓት ገይሮም፣ ፕላን ገይሮም፣ ብፕሮግራም ዝጓዓዙ ዓይነት ሰባት እዮም። ከምዚኦም ዓይነት ሰባት ከዓ ዝኾነ ሃንደበት ዝመፅእ ነገር ኣይቅበሉን። ድሕር ድውል ኣቢልኩም ሻሂ ዶ ንስተ ጌርካ ብፕሮግራም ዶ ንግበራ፣ ካልእ መዓልቲ ዶ ፕላን ንግበረላ ዓይነት ዝብሉ ዓይነት ሰባት ማለት እዮም። እቶም ራብዓይ ብጫ ፐርሰናሊቲ ዘለዎም እዮም። እዞም ብጫ ፐርሰናሊቲ ዘለዎም ዓይነት ሰባት ሞር ምስ ሰባት ምዝንጋዕ ምፅዋት ዝፈትዉ ዓይነት ሰባት እዮም። ምስ ሰባት ክላለዩ ከዓ ኣየፀግሞምን እዩ። ብዙሓት ኣዕሩኽትን ብዙሓት ፈተውትን ድማ እዮም ዘለዎም ከምዚኦም ዓይነት ብጫ ፐርሰናሊቲ ዘለዎም። እዞም ከምዚኦም ዓይነት ሰባት ብድሕር ኣስተውዒልናሎም መብዛሕትኡ ግዜ ኣርቲስት እዮም ወይ ደረፍቲ እዮም ወይ ተዋሳእቲ ስነ ጥበበኛታት እዮም። እቲ ናይ ክሬቲቪቲ ዓቕሞም ከዓ ሞር እዩ። ምክንያቱ ዝኾነ ሪስክ ክወስዱ ከዓ ብዙሕ ኣይሽገሩን እዮም፣ ቀልጢፎም እዮም ድውስኑ። እዚኦም ከምዚኦም ዓይነት ሰባት ብጫ ፐርሰናሊቲ ይበሃሉ። እቲ ዝገርም ነገር ቀይሕ ፐርሰናሊቲ ዘለዎ ምስ ሰማያዊ ብዙሕ ኣይሰማምዑን እዮም። ምክንያቱ እቲ ቀይሕ ፐርሰናሊቲ ዘለዎ ንምንታይ ቀልጢፉ ዘይርዳእ፣ ንምንታይ ከምዚ ህውኽ ህውኽ ውዕይ ውዕይ ስለ ዝብልዎም፣ እቶም ሰማያዊ ከዓ ንምንታይ እዩ ከምዚ ኢሉ ዝዛረበኒ ዘሎ፣ ከምዚ ኢሉ ተዛሪብኒ ረጊፅኒ ከይዱ ከምዚ ኢሎም ቀልጢፎም ይወቕስዎም ንኸምኦም ዓይነት ሰባት ከዓ ማለት እዩ። ቀጠልያን ብጫን ከዓ ብዙሕ ኣይሰማምዑን እዮም። ምክንያቱ ቀጠልያ ብሕጊ ዝኸዱ ስነ ስርዓት ፕሮግራም ገይሮም ዝኸዱ፣ ብጫ ከዓ ፕላን ደውፃሎም ሕጊ ዝገብረሎም ፀላኢኦም። እቲ ዝገርም ነገር ግን ብጫ መብዛሕትኡ ግዜ ምስ ቀጠልያ እዮም ዝምርዓዉ፣ ቀይሕ ከዓ መብዛሕትኡ ግዜ ምስ ሰማያዊ እዮም ዝምርዓዉ። ዲሲፕሊን ማለት ብሕፅር ዝበለ ኣብ ህይወትና ክንገብሮ ዘይንደሊ ወይ ከዓ ዝስልችወና ዝህከየና ነገር ንነብስና ፑሽ ጌርና ደፊእና ወይ ከዓ ኣገዲድና ከነግብራ ከለና ማለት እዩ። ንሕና ደቂ ሰባት ብተፈጥሮና ፅንሓለይ ምባል ንፈቱ ኢና። ንፅባሕ ክገብሮ እየ ምባል ንፈቱ ኢና። ኣብዚ እዋን እዚ እዩ ከዓ ዲሲፕሊን ዘድልየና። ንኣብነት ሎማዓንቲ ጂም ከይደ ስፖርት ክሰርሕ እየ። ኣብ ሰሙን ሰለስተ መዓልቲ ወይ ኣርባዕተ መዓልቲ ጂም ከይደ ስፖርት ክሰርሕ እየ እንድሕር ኢልና፣ ልክዕ እታ ሰዓት እቲኣ ምስ በፅሐት ይህከየና ወይ ስልችወና ወይ ከዓ ዕጢጢ ንብል ማለት እዩ። ኣብዚ እዋን እዚ ንነብስና ኣገዲድና ደፊእና ናይ ግድን ከም ትኸይድ ንገብራ። እዚ ዲሲፕሊን ይበሃል። ዲሲፕሊን ኣብ ህይወትና እንድሕር ብትኽክል ተግቢርናዮ ክንግምቶ ካብ ንኽእል ዓቢ ለውጢ ኣብ ህይወትና ዘምፅእ። ኣብ መዓልቲ ሓንቲ ፔጅ ከንብብ እየ መፅሓፍ እንድሕር ኢልና፣ ልክዕ እታ ሰዓት ምስ ኣኸለት ደሓን ፅባሕ ከንብብ እየ፣ ደሓን ፅባሕ ክልተ ፔጅ ክገብራ እየ ከይበልና፣ ኖ፣ ሎማዓንቲ ክገብራ እየ ስለ ዝበልኩ ክገብራ ኣለኒ ኢልና ንነብስና ኣገዲድና፣ ዋላ ንሕመም፣ ዋላ ቅጭ ይምፅኣና፣ ዋላ ንድከም፣ ኖ ናይ ግድን፣ ዋላ ድቃስ ይምፅኣና፣ ኖ ናይ ግድን ክገብራ እየ ኢልና ድሕር ንነብስና ኣገዲድና ኣብ ህይወትና ዓቢ ለውጢ ዝመፅእ። እዚ ከዓ ዲሲፕሊን ይበሃል። ንኣብነት ኣነ ሎማዓንቲ ጂም ክኸይድ ፕላን ገይረ ነይረ። ንግሆ ግን ካልእ ዘይተሓሰበ ፕላናት በዚሑ ማለት እዩ። ትሬድ ገብር ነይረ፣ ሰርሕ ነይረ ገለ። ኖ፣ ግን ክንከይድ ኣለና። ሎማዓንቲ ክንከይድ ኢና ተባሂልና ኢልና ምስ በዓልቲ ቤተይ ጂም ከይድና በፂሕና መፂና። ልክዕ ስራሕ ክትከይድ ኩሉ ሰብ ንግሆ ተሲኡ ስራሕ ክኸይድ ደስ ኢልዎ ኣይኮነን ዝኸይድ። ክኸይድ ስለ ዘለዎ ግን ይኸይድ። ርኢኹም፣ እዚ ነገር እዚ ኣብ ካልእ ህይወትና እንድሕር ተግባራዊ ጌርናዮ ህይወትና ቶታል እዩ ዝቕየር። ጂም ሮን ብዛዕባ ዲሲፕሊን ክዛረብ ከሎ እንታይ ኢሉ ነይሩ መሲልኩም? ዲሲፕሊን ዘይብሉ ሰብ ኣብ ሓደ ዓቢ ሪዞርት ከይዱ ክዘናጋዕ ከሎ፣ ዲሲፕሊን ዘለዎ ሰብ ከዓ ነቲ ሪዞርት ይውንኖ ኢሉ። ማዕረ ክንድዚ ውፅኢት ኣብ ህይወትና ዘምፃልና ዲሲፕሊን ማለት እዩ። ስለዚ ኩልና ዲሲፕሊን ክህልወና ንፅዓር። ንነብስና ባዕልና ኣካውንታቢሊቲ ንሓዛ። ኣብ ሰሙን ክንድዚ መዓልቲ ከምዚ ክገብር እየ፣ ንግሆ ተሲኤ ከምዚ ክገብር እየ እንድሕር ኢልና፣ ንግሆ ኣላርም ቆፂርና ዲና ገለ ጌርና ምስ ንትስእ እንዳሰልቸወና፣ ዋላ ቅጭ እንዳመፅኣና፣ ዋላ እንዳደኸምና ከዓ ንትግብሮ። እዚ ዲሲፕሊን ይበሃል።